ኣብ ሞባይልኩም ናይ ዝኾነ ዓይነት ስእሊ ስክሪንሾት ትወስኹ ኣለኹም እቲ ብላዕሊ ይኹን ብታሕቲ ዝወፅእ ናይታ ሞባይል ሓበሬታ ከም በዓል ናይ ባትሪ ምልክት ናይ ዋይፋይ ምልክት ወይ ናይ ሰዓት ምልክት ክወፅእ እንተዳ ዘይደልይዎ ኮይንኩም ኣብቲ ስእሊ ማለት እዩ ጥራይ እንታዘለኹም ስእሊ ስክሪንሾት ከም ትወስድ ጥራይ ክትገብርዋ ተዳልዩኹም ከም ዝብዚ ቪድዮ ትሪእዎ ዘለኹም ማለት ከምዚ ዓይነት ስእሊ ዘይኮነስ ከምዚኣ እንተዳልዩኹም እዚ ስዕብ ኣቢልና ናብ ሰቲን ንኸይድ بدحرزي سكرول قلنا advanced features بلالا بجانتو كم زول نسوات أنا سكرين شوت استبدلنا لي بجانتو بتحري أبزا hide status and navigation bar بلالا on the جورا مالتي